ب بو بي با ب ب با ب بو بي با ب ب با ب بو بي با ب ب با ب ب በጌ በጊዕ በጌዕ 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 በ በ በ እዚኣ እንታይ ትበሃል? እዚ ፉርታ እዚ እንታይ ይበሃል? እንታይ ይበሃል? ንኡፋዓት ብምንታይ ይጅምር? ብበ በለስ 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 ኣብዚኣ ትሪእዋ ኣለኹም እዚኣ ምልክት ገይረላ ዘለኹ እዚኣ ኣሮ ዘላታ እዚኣ ምልክት ገይረላ ዘለኹ እንታይ ትበሃል? ብምንታይ ትጅምር? ብበ ብበ ትጅምር በ መን ኣለ ዝነግረኒ? መን ኣለ ዝነግረኒ? ንፉዕ እንታይ ትበሃል? በትሪ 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 እዚኣ ኸ እንታይ ትበሃል? እዛ ስእሊ ትሪእዋ ኣለኹምሽ? እንታይ ትበሃል እዚኣ? በገና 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 ንፉዓት እዚኣ ኸ እንታይ ትበሃል? እዚ ስእሊ እዚ ኣብዛ ስእሊ ዘላ እንታይ ንርኢ ኣለና? ኣብዛ ስእሊ እዚኣ እንታይ ንርኢ ኣለና? እንታይ ይበሃል? መን ኣሎ ስሙ ዝነግረኒ? ብበ ይጅምር ብበ ዝጅምር ስሙ እንታይ ይበሃል? ንፉዕ ንፉዕ በርበረ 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 ቡ ቡ ቡ ብቡ ዝጅምር ኣስማቶም ዝነግረኒ መን ኣሎ? ብቡ ዝጅምር ኣስማቶም ዝነግረኒ መን ኣሎ? ቡን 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 እዚ እንታይ ይበሃል? ቡን እዚ እንታይ ይበሃል? ቡን ብምንታይ ይጅምር? ብቡ ቡ ይጅምር ስሙ ማለት እዩ። ካልእ ብቡ ዝጅምር? ቡምባ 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 እንታይ ማለት እዩ? ቡምባ ቡምባ እንታይ ይመስል? ያ ቡምባ ቡምባ ንፉዓት ቢ ቢ ቢሮ ቢሮ እዚኣ እንታይ ትበሃል? ቢሮ ቢሮ ካልእ ብቢ ዝጅምር ስማቱ ብቢ ዝጅምር ስሙ እንታይ ትፈልጡ? ቢንቶ ቢንቶ
بينتو እንታይ ማለት እዩ بينتو እንታይ ይመስል ሆና አለ ነግራኒ بينتو እዚ እንታይ ይባሃል እዚ እንታይ ይባሃል بينتو መሰጋገር ድል እንታይ ይባሃል بينتو بينتو با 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 بባ ዝጅምር ስም ማን አለ ዝነግረኒ بባ ዝጅምር ስም ባባ ንፉዓት ባባ ባባ ያ ባባ ባባ ካልእ ብባ ዝጅምር ማን አለ ዝነግረኒ ብባ ዝጅምር ስሙ ወይ ድማ ብባ ዝጅምር ስማቶም ዝነግረኒ ማን ኣሎ ባጤራ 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 እንታይ ማለት እዩ ባጤራ እንታይ ማለት እዩ ገንዘብ እዚ እንታይ ባጤራ ናይ ሽወደን እዚ ክሮነር ይበሃል ባጤራ ናይ ሽወደን እንታይ ይበሃል ክሮነር እዚ ከዓ ባጤራ ናይ መን እዩ ናይ ኤርትራ ባጤራ እንታይ ይበሃል ናቅፋ ባጤራ ኣብዚኣ እንታይ ትሪኡ ኣለኹም ኣብዛ ስእሊ እዚኣ እንታይ ንርኢ ኣለና ማን ኣሎ ድነግረኒ እንታይ ንርኢ ኣለና ኣብዚኣ እንታይ ትሪኡ ኣለኹም ባቡር ንፉዓት ባቡር ከመይ ትፅሓፍ ባቡር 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 ባሕሪ ብባ ዝጅምር ካልእ ባሕሪ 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 እዚ ወደብ እዚ ኣብዚ እንታይ ኣሎ ባሕሪ በዚ ወደብ ጌርካ እንታይ ትገብር ኣቑሑት ትእቱን ትሰድድን ባሕሪ ቤትሮ እንታይ ኢልና ንፅውዖ እዚኣ እንታይ ኢልና ንፅውዓ ቤትሮ ካልእ ብቤ ዝጅምር እንታይ ትፈልጡ ብቤ ዝጅምር ስሙ እንታይ ትፈልጡ ማን ኣሎ ድነግረኒ ቤት እንታይ ማለት እዩ ቤት መንበሪ ገዛ ቤት ንፉዓት እዚ ስእሊ ኣብዛ ስእሊ ንሪኦ ዘለና እንታይ ይበሃል ስም ናይዚ ስእሊ እንታይ ይበሃል ኣብዛ ስእሊ ንሪኦ ዘለና እንስሳ ስሙ እንታይ ይበሃል ማን ኣሎ ድነግረኒ ብዕራይ ንፉዓት ብዕራይ ከመይ ትፅሓፍ ብዕራይ ብዕራይ ከመይ ጌርና ንፅሕፋ ብዕራይ ንፉዓት እዚኣ ኸ እንታይ ትበሃል እንታይ ኢልና ንፅዋዕ እዛ ምልክት ገይረላ ዘለኹ መን ኣሎ ድነግረኒ እዚኣ ምልክት ገይረላ ዘለኹ እዚኣ እንታይ ትበሃል እንታይ ተባሂላ ትፅዋዕ ብርኪ ንፉዓት ብርኪ እዚኣ እንታይ ኢልና ንፅዋዕ ብርኪ ከመይ ትፅሓፍ ብርኪ ያ ንፉዓት ካልእ ብቢ ዝጅምር ኣስማቶም መን ይነግረኒ ብቢ ዝጅምር ኣስማት ዘለዎም መን ይነግረኒ
ب ب እዚኣ እንታይ ትበሃል? እዚኣ እንታይ ኢልና ንፅዋዓ? ብርዒ ብርዒ ከመይ ንፅሕፋ? ከመይ ትፅሓፍ? ብርዒ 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 እዚኣ ኸ እንታይ ትበሃል? እዛ ኣብዛ ስእሊ እንሪኣ ዘለና እንስሳ እንታይ ኢልና ንፅዋዓ? መን ኣሎ ዝነግረኒ? እዚኣ ትፈልጥዋ ዶ? እንታይ ትበሃል? ያ እንታይ ትበሃል እዚኣ? ብተይ ንፍዕቲ ብተይ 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 ቦ ቦ ብቦ ዝጅምር ኣስማቶም ዝነግረኒ መን ኣሎ? ብቦ ዝጅምር ኣስማቶም ዝነግረኒ መን ኣሎ? ያ ቦርሳ እዚኣ እንታይ ኢልና ንፅዋዓ? ቦርሳ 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 ንፉዓት ንፉዓት እስኪ ሕጂ ኸ በቡ ብሓንሳብ ንበሎም በቡ እስከ ብሓንሳብ ንበሎም በ በ ቡ ቡ ቢ ቢ ባ ባ ቤ ቤ ብ ብ ቦ ቦ ቦ በ በ ቡ ቡ ቢ ቢ ባ ባ ቤ ቤ ብ ብ ቦ ቦ በ በ ቡ ቢ ባ ቤ ብ ቦ በ በ ቡ ቢ ቢ ባ ባ ቤ ቤ ብ ብ ቦ ቦ ንፉዓት ንፉዓት ሕጂ ነዚኦም ኣብዚኣ ዘለዉ ከዓኒ ባዕልኩም ኣብ ወረቐት ኣብ ገዛ ኮፍ ኢልኩም ብወረቐት ጌርኩም እዚኦም ዝጎደሉ ቦታታት ናይ በቡ ክትመልኦም ምሕራይ ነዚኦም ኣብ ዝመፅእ ዘሎ በ ኢልኩም እዚኣ ኣብዚኣ እንታይ ትምላእ ድሕሪኡ ካብዚኣ እንታይ ንብል ድሕሪ ባ ባ ምስ በልና ካብዚኣ እንታይ ኣላ እንታይ ዓይነት ፊደል እያ ዘላ ኣብዚኣ ዘላ ፊደል እንታይ እያ ድሕሪኡ ቦ ንብል ከምኡ እንዳገበርኩም ነዚአን መሊእኹመን ትመፁ ማለት እዩ ስለዚ ኣብ ዝቕፅል ብሰላም ይረኸበና ቻው